በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስድራ ቤት እግዚአብሔር አምላኽ ተኸታተልቲ ምድረ ጋዜት አፍቀርቲ ናደና ቅድስተ ቅዱሳን ንጽሕተ ንጹሐን ድንግል ማርያም ደቂ ዓደም ቅዱሳን በፍጹም ሰላም ናይ ክርስቶስ ከመይ ኣለኹም? አሜን። እትፈቃርን ሓያልን ልዑል እግዚአብሔር አምላኽና በአና ብድኹማት ባረቱ ንሎምን ንዘንቲ ዕለትን ዝኸበረን ዝተመስገነን ይኹን። ሕራይ እምበር ንሎሚ ብሕፅር ዝበለት መደብ ሒዝና መፂና ኣለና። ከምዚ ኣብ ላዕሊ እትርእይዎ ነቶም ንስጋ ክቐትሉ ዝኽእሉሲ ኣይትፍርሕዎም። እንታይ ደኣ ነቲ ስጋ ቀቲሉ ንነፍሲ ናብ ሲኦል ክድርብያ ዝኽእል ንዕኡ ፍርሕዎ። ኣብ ወንጌለ ማቴዎስ ምዕራፍ 10 ፍቕዲ 28 ዘሎ ሕፅር ዝበለ ከም መዘራረቢ ክንገብር ኢና። ቅድሚኡ ግን ስለ ምክትታልኩም ኣዚና እንዳመስገና ንኻልኦት ኣሕዋትና እውን ንኽበፅሕ ንእሽተይ ትምህርቲ ወሲዶም ኣብ ትግባረ ንኸውዕሉ ክተመሓላልፍዎ ብትሕትና ንሓትት። እምበኣርከስ ንሎሚ እዛ ሕፅር ዝበለት ቪድዮ መስሓቕ ትመስል ግን ከዓ መሃሪት ናባኹም ክነብላ እሞ ድሕሪያ ንእሽተይ መግለፂ ክንህብ ኢና ከም ፍቓድ እግዚአብሔር ኣምላኽ። ሕራይ ከምዚ ዝረአኹማ እዛ ቪድዮ እዚኣ እዞም ሰባት ኣብ ዓዶም ንሶም ዘይሰማምዕሉ ዘይዓገብሉ ውሳኔ ተወሲኑ ንዕኡ ብምቁዋም ንሂወቶም ወላ ሓንቲ ከይፈርሑ እዚ ኩሉ ዝገብርዎ ዘለዉ ኣብ ፈቕዶ ቤት ፅሕፈታትን ካልእ ናይ መንግስቲ ትካላትን ከምዚ ትርእይዎ ዘለኹም ክገብሩ ንሂወቶም ማእሰርቲ ይፈርሑ ሞት ከይፈርሑ ከምዚ ዓይነት መስዋእቲ ይገብሩ ንሪኦም ኣለና። እዚኦም ሰባት እዚኦም ልክዕ ከማና ሰባት እዮም። ንሕና ግን ኣብዚ ግዜ እዚ ኣሕዋትና ኣሓትና ኣቦታትና ኣዴታትና እንዳተሳቀዩ ዝኩሉ መከራ እንዳረኸቡ እንዳተቐትሉ እንዳተሓርዱ ብዘይ ገበርዎ ብዘይ ወዓልዎ ሲቪል ህዝቢ እንዳጠፍኡ ከለዉ በቲ ዓቕምና ገሊና ብጸሎት ገሊና ብምህለላ ገሊና ብቃል ገሊና ብገንዘብ በታ ዘላትና ዓቕምና ክንሳተፍ ዝግባአና ንሓደን ሓደን ፈሪሕና ወይ እውን እንታይ ገደሰኒ ዝብል በብ ዘለናዮ ሱቕ ኢልና ንርከብ ኣለና። እዚኦም ዘይከማና ትርእይዎም ዘለኹም ግን ኣይኮነን ከምዚ ከማና ህዝቦም እንዳጠፍአ ህዝበ ክርስቲያን እንዳተሓርደ ዓሌት እንዳተወድአ ሱቕ ክብሉ ብሕጊ ናይ ዓዶም ዝተበላሸወ ሕጊ ናብ ካልእ ከይዝንብል ከምዚ ዓይነት ተቃውሞን ከምዚ ዓይነት ናዕብን እንዳገበሩ ከለዉ ንሪኦም ኣለና ማለት እዩ። ስለዚ ናይቲ ዝጠፍእ ዘሎ ህዝቢ ድሓን ኩሉ ግዜ በቢ ዘለና እቶም ዓቕሚ ዘለና ወይ እቶም ክእለት ዘለና ወይ እውን እቶም ርህሩሃት ልቢ ናብ እግዚኣብሔር ኣምላኽ ክንጽሊ ከምቲ እግዚኣብሔር ኣምላኽ ንቃየል እንታይ ስለ ዝገበርካ ኢኻ ደም ሓውኻ ካብ መሬት ናባይ ይጠራዕ ኣሎ ዝበሎ ደም ናይዞም ኣሕዋትናን ኣሓትናን ኣቦታትናን ኣደታትናን ንጹሃት ሰባት ዝሕረዱን ዝሞቱን ዘለዉ ናብ እግዚኣብሔር ኣምላኽ ጠሪዑ እግዚኣብሔር ኣምላኽ ከዓ ሕነ ክፈድ የለም ከም ምዃኑ ኣይንጠራጠርን። ኮይኑ ግን ንሕና ከም ሰባት ከዓ ክንገብሮ ዝግባአና ክንገብር ኣብ ቅድሚ ኣሕዋትና እውን ጠጠው ኢልና ኣብ ቅድሚትዮም ህዝበ ክርስቲያን ዝጠፍኡ ዘለዉ ኣብ ቅድሚቶም ህዝብና ዝውድኡ ዘለዉ ኣፍና ከፊትና ክንዛረብ
እቶም ጸሎት ንኽእል ጸሎት ክንገብር እቶም ምህልላ ንኽእል ክንምህለል እቶም ገንዘብ ዓቕም ዘለና ብገንዘብ ክንድግፎም ብዝተፈላለየ ኣብ ጎኖም ደው ክንብል ይግባአና። ስለዚ ከምቲ ኣቐዲምና በርእስቲ ዝገለጽናዮ እግዚአብሔር ኣምላኽ ነቶም ንስጋ ክቐትሉ ዝኽእሉሲ ኣይትፍርሕዎም እንታይ ደኣ ነቲ ስጋ ቀቲሉ ንነፍሲ ናፍሲ ኢልኩ ድርብያ ዝኽእል ንዕኡ ፍርሕዎ ኢልና ማለት እዩ። ስለዚ ንሕና ኩሉ ግዜ ሓቂ ክንዛረብ ኣብ ቅድሚ ውፁዕ ጠጠው ክንብል ምስ ተወፅዐ ክንከውን ይግባአና። ኣብዚ ግዜ እዚ ኣብ ፈቐዶ ቤተ ክርስቲያናት ንካህናት ፈሪሕና ሓቂ ረጊፅና ንኸይድ ኣብ ፈቐዶ ቤት መንግስቲ ማእሰርትን ስቃይን ፈሪሕና ሓቂ ረጊፅና ንኸይድ ኣዝና ብዙሓት ስለ ዝኾንና እግዚአብሔር ኣምላኽ ምስጢሩ ገሊጹ ሓቂ ክንዛረብ ንዝተወፅዐ ክንድግፍ ንዝተሸገረ ክንረድእ ንድኻ ኣለናልካ ክንብል እግዚአብሔር ኣምላኽ ብጸጉኡ ይደግፈና። ካብ ኩሉ ስቃይን መከራን ጭንቅን ሓዘንን ይሰውረና ብቅዱሳን መላእኽቲ ገይሩ ይሓልወና። በረኸታን ረድኤታን ጣዕማን ፍቕራን ኣማላድነታን ናይ ኣዴና ቅድስተ ቅዱሳን ድንግል ማርያም ከዓ ምስ ኩሉና ይኹን። ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይተአኮት ወይሰባህ ስሙ ለእግዚአብሔር አምላክነ ወትረ በኩሉ ጊዜ ወበኩሉ ሰዓት አሜን።